አብ ወወልድ ወመንፈስ ቅዱስ አሐዱ አምላክ በሐደ አምላክ በአብ በወልድ በመንፈስ ቅዱስ ስም በቅዱስ ሥላሴ እንደ አመንኩን እንደተማጸንኩን አብ ቅድመ ዛደይ ዝኾነት ቤተክርስቲያን ሰይጣን ክደካ ኣለኹ ንሳውና ዘለዓለም ጸጋዒ ምስክረይ ዝኾነት ማርያም እያ ኦ ጎይታ ነመስግነካን ነኽብረካን ኣለና ኦ ጎይታ ንባርከካን ንእመነካን ኣለና ኦ ጎይታ ንልምነካን ንማልደካን ኣለና ኦ ጎይታ ንግዛእካን ንቅዱስ ስምካውን ነገልግል ኣለና ኦ ጎይታ ኩሉ ብርኪ ሰግደልካን ሰግደልካ ኣለና ኩሉ ልሳንውን ንዓኻይ ግዛእ አምላኽ አማልክቲ ጎይታ ጎይቶትን ንጉስ ነገስታትን ንስኻ ኢኻ ንኩሉ ስጋን ንኩሉ ነፍስን ፈጣሪ ንስኻ ኢኻ ቅዱስ ወድኻ ንስኻትኩምሲ ክትጽልዩ ከለኹም ከምዚ በሉ ኢሉ ከምዚ መሃረና ንጽዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለካ ኣለኹ ብሓሳብክ ድንግል ኢኺ ብስጋኺ እውን ድንግል ኢኺ ናይ ጎይታ ሰራዊት እግዚአብሔር ኣደ ሰላምታ ንዓኺ ይኹን ካብ አንስቲ ብርኽቲ ንስኺ ኢኺ ናይ ከርስኺ ፍረ እውን ብሩኽ እዩ ኦ ጸጋ ዝመልአኪ ፍስሓ ተፈስሒ እግዚአብሔር ምሳኺ እሞ ካብ ፍቅር ወድኺ ጎይታና ኢየሱስ ክርስቶስ ምሕረት ለምንልናን ኃጢአትና ይቅረብ ምእንቲ ክብለልና አሜን። ጸሎተ ሃይማኖት ናይ ሃይማኖት ጸሎት ኩሉ ብዝሓዘን ሰማያትን ምድርን ዝረአን ዘይረአን ዝፈጠረ በሓደ አምላኽ በእግዚአብሔር አብ ነአምን በሓደ ጎይታ በኢየሱስ ክርስቶስ ዓለም ከይተፈጠረ ምስ ሁሉ ብዝኾነ ወልድ አብ ዋህድ እውን ነአምን ካብ ብርሃን ዝተረኸበ ብርሃን ካብ ሓቀኛ አምላኽ ዝተረኸበ አምላኽ ዝተወልደ እምበር ፍጡር ዘይኮነ በመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጠረ ብዘይክኡ ግና ብዝ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን ምእንታና ምእንቲ ሰብ ምእንቲ ምድሓ